ሰላም ንዓኻትኩም ይኹን። ክቡራት ናይዚ መደብ እዚ ተኸታተልቲ፣ ንመጀመርያ ግዜ እውን ትሰምዑ ዘለኹም፣ እዚ ቃል ኣምላኽ ንህይወትናን ኣብ ጉዕዞና ድማ ዝጠቕመናን ትምህርቲ ዝፍነወሉ ፈነወ ስለ ዝኾነ፣ ተጠንቂቕኩም ኣብ ሰሙን ክልተ መዓልቲ ከም ዝፍኖ ፈሊጥኩም ተኸታተሉ። እምበኣር ድሕሪ ገለ ደቓይቕ፣ ሓንቲ ደቂቕ ክተርፎ ከሎ ክውድእ፣ ንሕሙማት ክጽሊ እየ፣ ብኣጋንንቲ ንትጨነቑ፣ ማእሰርቲ፣ መርገም ዘጨንቐኩም፣ ሕማማት፣ ሕዱር ሕማማት ዘንበርከኸኩም፣ ኣብ ቅድሚ ክርስቶስ ደው ክብል ስለ ዘይክእል፣ ዘይቲ ቀሪብኩም ንምሳሌ ናይ መንፈስ ቅዱስ ክኸውን፣ ብሽም የሱስ ክርስቶስ ኣብቲ ዝሕመኩም፣ ኣብ ርሑቕ ይኹን ኣብ ቀረባ፣ ኣብ ገዛእ ርእስኹም ይኹን ኣብ ካልኦት፣ ኣንብሩ እሞ ብኢድኩም ሓይሊ እግዚኣብሔር ሓሊፉ ከናግፈኩም ክፍውሰኩም ስለ ዝኾነ፣ ብእምነት ይከኣሎ እዩ ኢልኩም ክትጽበዩ ይምዕደኩም ኣለኹ። ሕጂ ግና ናይ ሎሚ ኣርእስትና መውስቦ ንቕድስና ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። መውስቦ ንቕድስና። ክፍሊ ንባብና ኣብ ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ 1 ስጋዕ 8 ዘሎ ከምዚ ይብል። ብድሕሪኡ ጸሊና ክንጅምር ኢና። ብዝተረፈስ ኣሕዋተየ ኢልዎም፣ ብጎይታና የሱስ ክርስቶስ ኣየኖት ትእዛዛት ከም ዝሃብናኩም ትፈልጡ ኢኹም እሞ፣ ከምቲ ካባና እተቐበልኩምዎ ከመይ ጌርኩም ክትመላለሱ ንኣምላኽ እውን ከተሐጉሱ ከም ዝግብኣኩም፣ ከምቲ እትመላለስዎ እውን ዘለኹም ኣዚኹም ብእኡ ክትስስኑ ብጎይታና የሱስ ክርስቶስ ንልምደኩምን ንምዕደኩምን ኣሎና። ፍቓድ ኣምላኽ እዚ እዩ፣ ቅድስናኹም፣ ካብ ምንዝርና ክትርሕቁ እሞ፣ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍኩም ንሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ፣ እዚ ፍቓድ ኣምላኽ እዩ። ኣምላኽሲ ንቕድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር ብኹሉ እዚ ነገር እዚ፣ ማለት ምንዝርና፣ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናዮን ዝመስከርናልኩምን፣ ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ስለዚ እቲ ዝንዕቕ ነቲ ንኣኻትኩም ድማ ቅዱስ መንፈሱ ዝሃበ ኣምላኽ እዩ እምበር፣ ንኣኻትኩም ንሰብ ኣይኮነን ዝንዕቕ ዘሎ ኢልዎም። መውስቦ ንቕድስና ብዝብል ኣርእስቲ እግዚኣብሔር ክዛረበና እዩ። እቶም ሕሙማት ድማ ንጸሎት ተዳለዉ። እናሰማዕኩም በዚ ቃል እዚ እውን ክፍውሰኩም ይኽእል እዩ። ናብ ሕሙማት ጸሎት ከይበጻሕና ከለና ቃሉ ፈዋሲ እዩ። ንጸሊ እምበኣር። ኣቦ ነመስግነካ። ክብሪ ኩሉ ብሽም የሱስ ንዓኻ ይኹን። ብዛዕባ መውስቦ ንቕድስና ክንመሃር ከለናሲ፣ እቲ መውስቦ ምሳኻ ዘለዎ ዝምድናን ርክብን ከምቲ ንስኻ ትርድኦ ምርዳእ ክንክእል፣ ምስትውዓልና ክትባርኽ፣ በቲ ኣብ ዙርያናን በቲ ስምዒትናን ከይንኸይድ፣ እግዚኣብሔር ብዛዕባ መውስቦ ዘለካ ክቡር ሓሳብ ኣብ ቅዱሳን ኣሕዋተይን ኣሓተይን ብትኽክል ስፍራ ክሕዝ፣ ሎሚ ብመንፈስ ቅዱስ ክትምህረና ይልምን ኣለኹ። እዚ ምእንቲ ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ነቶም ተሓሚሞም ሕጂ እግዚኣብሔር ክፍውሰኒ ይኽእል ኢሎም ብእምነት ዝጽበዩ ድማ ጎይታ ኣይትሕለፎም፣ ርድኣዮም፣ ኣጸናንዓዮም፣ ፈውሶም፣ ደብሶም። ክብሪ ኩሉ ንዓኻ ይኹን ብስም የሱስ፣ ኣሜን። መውስቦ ንቕድስና ትፈልጡ ዲኹም? ኣብ ቁጽሪ 6ን 7ን እንታይ ኢሉ ብዛ ራብዓይ ምዕራፍ ቀዳማይ ተሰሎንቄ? ኣምላኽሲ ንቕድስና እምበር ንርኽሰት ኣይጸውዓናን። እቲ ምጽዋዕ ዝብል ቃል እግዚኣብሔር ክጽውዓና ከሎ ንምንታይ ይጽውዓና? ንቕድስና ይጽውዓና። እዚ ምጽዋዕ ዝብል ቃል ኤክሌሽያ ዝብል ቃል ናይ ግሪክ ቋንቋ ይህበና። ኤክሌሽያ ማለት እግዚኣብሔር ንዕላምኡ ዝጸውዖም ኣኼባ ማለት እዩ። ቤተ ክርስቲያን ኤክሌሽያ እያ ትበሃል ብናይ ግሪክ ኣጸዋውዓ። እቲ ኣኼባ ናታሲ ኤክሌሽያ ይበሃል። ኣቅላስያ ተባሂሉ ብትግርኛ ሓደ ሓደ ግዜ ይዝረብ እዩ። ኣቅላስያ ናይ ግሪክ ቋንቋ እዩ። ኣቅላስያ ማለት ንቅድስና ብእግዚኣብሔር ተጸውዐ ህዝቢ ማለት እዩ። ስለዚ እግዚኣብሔር ንዓይ ንዓኻትኩምን ክጽውዓና ከሎ ንቅድስና ይጸውዐና። ካልእ ከ ንምንታይ ጸዊዕና? ብዛዕባ ጽውዓ ክንዛረብ ተደኣ ኮይንና፣ ሰማያዊ ጽውዓ ገይሩ ይጸዊዕና። ስለዚ ናብ ላዕሊ ክንመጽእ፣ ናብ ላዕሊ ክንድይብ ይጸዊዕና። ኣብ ዕብራውያን ምዕራፍ 3 ቁጽሪ 1ን 2ን፣ ስለዚ ከኣቱም ካብቲ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ ኢሉ። ብሰማያዊ ጽውዓ ተጸዊዕና፣ ካብ ላዕሊ ጸዊዕና፣ ናብ ላዕሊ ክንመጽእ፣ ናብ ላዕሊ ክንድይብ። ስለዚ ትጸውዓና ኣምላኽ ቅዱስ እዩ። ትጸውዓኩም ቅዱስ እዩ ዝብል ቃላት። ስለዚ ናብ ጴጥሮስ ከድና ኸ ትጸውዓና ቅዱስ እዩ። ስለዚ ቅዱሳን ንኸውን ግዲ። ንቅድስና ይጸውዕና፣ ንርኽሰት ኣይጸውዓና። ኣስተውዒልካ ስማዕ፣ ኣስተውዒልክ ስምዒ። ቀዳማይ ጴጥሮስ ምዕራፍ 1 ቁጽሪ 15ን 16ን፣ ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ጸውዓኩም ቅዱስ ዝኾነ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ ኢሉ። እቲ ነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ኣብዚ ዘመን ግሽነትኩም ብፍርሃት ንበሩ። ኣብዚ ንቅድስና ተጸዊዕና። ስግር ኢሉ ኸ ንምንታይ ተጸዊዕና? ኣብ ቁጽሪ ካልኣይ ምዕራፍ ስግር ኢልና ቀዳማይ ጴጥሮስ ቁጽሪ 9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃኑ ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም ኢሉ። ሰሚዕኩም ዶ? ንስኻትኩምሲ ደግነት፣ ሕያውነት፣ እቲ ካብ ጸልማት ናብ ዘገርም ብርሃኑ ዝጸውዓኩም፣ ናብ ብርሃን ይጸውዕና፣ ናብ ቅድስና ይጸውዕና፣ ንምስጋና እዩ ኸዓ ጸውዕና፣ ኣርኣያኡ ተኸቲልና ክንከይድ እዩ ኸዓ ጸውዕና። እንደገና ኣብ ቁጽሪ 22ን 23ን ውርድ ኢልና ኣብ ካልኣይ ምዕራፍ ቀዳማይ ጴጥሮስ እየ ዘለኹ። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘይፈራርሀ፣ ንሓጢኣት መዊትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጸሮ፣ ብቑስሊ ኢኹም ዝሓወኹም። ንሓጢኣት መዊትና ንጽድቂ ክንነብር ተጸዊዕና። ካልእ ከ ኣብ ቁጽሪ 21፣ ነዚ ኢኹም እተጸዋዕኩም። እንታይ? ክርስቶስ ድማ ምእንቲ ኣሳሰሩ ክትስዕቡ ኣርኣያ ሓዲግልኩም ምእንታኻትኩም መከራ ጸገበ። ከምቲ ንሱ መከራ ዝጸገበ ንሕና እውን ኣሳሰሩ ክንከይድ እሞ ስለ ስሙ ሓሳረ መከራ ክንጸግብ ኣርኣያ ሓዲጉልና። ነዚ ኸዓ ጸዊዕና። ስግር ኢልና ኣብ ሳልሳይ ምዕራፍ ከ ንምንታይ ተጸዊዕና? ቁጽሪ 10፣ 12 እንታይ ይብል? ቁጽሪ 9፣ ምርቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ ደኣ እምበር እኩይ ኣብ ክንዲ እኩይ ወይ ጸርፊ ኣብ ክንዲ ጸርፊ ኣይትምለሱ። ምርቓ ምእንቲ ክንወርስ ነዚ ተጸዊዕና ኣለና። ስለዚ ክንምርቕ እምበር ክንረግም ኣይተጸዋዕናን። ክንዕገስ፣ ጸሎትና ናብ እግዚኣብሔር ከነዕርግ፣ ቅኑዕ ፈራዲ ስለ ዘሎ፣ ንዕቡያት ይመዓት፣ ነቶም ጻድቃን ብጽድቂ ስደዱ ግና ኣውያቶም ሰሚዑ ዝምልሽ። ስለዚ ነዚ ተጸዊዕና፣ እግዚኣብሔር ተመስገነ ይኹን። ነዚ ኢና ተጸዊዕና፣ እግዚኣብሔር ይመስገን። ሰሚዕኩም ዶ? ንምንታይ ተጸዊዕና? ኣርኣይኡ። ንምንታይ ተጸዊዕና? ደግነቱ ክነውሪ፣ ካብ ጸልማት ናብ ብርሃን ጸውዓና። ንምንታይ ተጸዊዕና? ንቕድስና። ንምንታይ ተጸዊዕና? ኣብ ዘንበብናዮ ንቕድስና። እግዚኣብሔር ተመስገን ይኹን። ኣብ ተሰሎንቄ፣ ናብ ቆሎሴ እንድሕር ተመሊስና ኸ ንምንታይ ተጸዊዕና? ኣብ ቆሎሴ ሳልሳይ ምዕራፍ እንታይ ድዩ ዝብል? ንምንታይ ተጸዊዕና? ከነመስግን። ብሓደ ሰብ፣ ከም ሓደ ሰራዊት፣ ከም ሓደ ህዝቢ ኮይናሲ ክብሪ ነቲ ልዑል ክንህብ። ቆሎሴ ሳልሳይ ምዕራፍ ካብ 12 ክሳብ 17 መንብቦ፣ ኣነ ግን ግዜ ስለ ዘይብለይ ቁጽሪ 14 ከንብቦ። ሳልሳይ ምዕራፍ ቆሎሴ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እሞ ልበስዋ ምስ በለ፣ ሰላም ክርስቶስ ከኣ ኣብ ልብኹም ይግዛእ። እቶም ናይ እግዚኣብሔር ህዝቢ፣ እቶም ሕሩያት ብደሙ ሕድገት ሓጢኣት ረኺቦም ዝተኣከቡ ኤክሌሽያ፣ ነዚ ብሓደ ስጋ ከም ሓደ ኣካል ከም ሓደ ህዝቢ ብሓደ ስጋ ተጸዊዕኩም ኢኹም እሞ ኣመስገንቲ መማሰውቲ ኩኑ ኢሉ። ስለዚ ጎይታ ክፅውዓና ከሎ ንቅድስና እዩ ፀውዒና። እምበኣር ናብ መውስቦ ንመለስ። እምበኣር ንምንታይ ተፀዊዕኩም ኢልዎ ኣብ ቁፅሪ 6ን 7ን ኣብ ቀዳማይ ተሰሎንቄ 4ይ ምዕራፍ። እምበኣርሲ ንቅድስና እምበር ንርኽሰት ኣይፀውዓናን እሞ፣ ክፅውዓና ከሎስ ንቅድስና ይፀውዐና። ስለዚ መውስቦ ኣብ ዘመን እዚ ብኢንተርነት፣ ብኣይፓድ፣ ብቴሌቪዥን፣ ብሞባይል፣ ብዩትዩብ፣ ብዝተፈላለየ ርኽሰት ነውሪ ንዓለም ተዘርጊሑን ተነዚሑን ዘሎ፣ ነፍሲ ወከፍ ብዝሪኦ እናረኸሰ፣ ኣብ ሓዳር፣ ኣብ ገዛእ ርእሱ፣ ኣብ ዝተፈላለየ ነገር ርኽሰትን ነውርን ኮይኑ ዘሎ፣ ትስሕት ኣለኻ፣ ተጠንቀቕ። ነውሪ ንብዘላ ዓለም ወሪሩ ዘባላሹ፣ ካብ ዲያብሎስ ዝነቐለ፣ ካብ ሲኦል ዝወፀ፣ ንህዝቢ ዘጥፍእ ናይ ኤዛቤል መንፈስ፣ ናይ ርኽሰት መንፈስ ንምድሪ ከዲንዋ ኣሎ። ስለዚ ተሓሎ እብለካ ኣለኹ፣ ተሓለዊ እብለካ ኣለኹ። ነፍሲ ወከፍ ብድንግልና ክሳዕ መርዓ ክጸንሕ፣ እቲ ወዲ እሙን ኮይኑ ነታ ኣምላኽ ዝህቦ ድንግልንኡ ክሕልወላ። እንተዘይተመርዒኡ ኸ ድንግልንኡ ንኣምላኽ ክሕሉ። ንሳ ኸኣ ተኣሚና ንጽህናኣን ድንግልናን ነቲ ኣምላኽ ዝህባ ሓው እምንቲ ኮይና ምእማና እተመስክረሉ ብንጽህና ክትጸንሕ እሞ፣ እዚ እንተዘይኮይኑ ኸ ድንግልናኣ ንእግዚኣብሔር ክትህብ እዩ ተጻሒፉ መጽሓፍ ቅዱስ። እታ ድንግል ግና ኢሉ ብዘሎ ስጋኣን ነፍሳን ንእግዚኣብሔር ከመይ ጌራ ባህ ከም ትብል እያ ትሓስብ ኢሉ ቀዳማይ ቆሮንጦስ 7ይ ምዕራፍ። ወይ ድማ ርእስኻ ካብ ምንዝርና ክትርሕቕ፣ ነፍሲ ወከፍ ገዛእ ሰብኣይ ገዛእ ሰበይቱ ትሃልዎ፣ ነፍሲ ወከፍ ሰበይቲ ድማ ገዛእ ሰብኣይ ኣይሃልዋ ኢሉ ኣብቲ ምዕራፍ እቲ ቀዳማይ ቆሮንጦስ ምዕራፍ 7። ስምዑ፣ ኣምላኽ ንቅድስና እምበር ንርኽሰት ኣይጸውዓን። እሞ ሴክስ ቅዱስ እዩ። ብፍላይ ኩሉ ሓጢኣታት ብደገ ኢሉ። ናይ ሴክስ ጉዳይ ግን መንፈስካን ነፍስኻን ስጋኻን ዝደመረ ምስ ናይ ስምዒትካ ነቲ ትራኸቦ ዘለኻ እትህቦ ስለ ዝኾነ ሓደገኛ እዩ። ስለዚ ኣብ ቀዳማይ ቆሮንጦስ ነዚ ምንዝርና እዚ ብፍሉይ ኣቀራርባ ተዛሪቡሉ ኣሎ። ሰብ ቆሮንጦስ ጣዖት ዘምልኹ ስለ ዝነበሩ፣ ሰብ ተሰሎንቄ ጣዖት ዘምልኹ ስለ ዝነበሩ፣ ምንዝርናን ርኽሰትን ንዓኣቶም ኖርማል እዩ ነይሩ። ኖርማል። ወረ ምስላ ኣለዎም። እንታይ ይብሉ መሲልኩም? ኣብ 6ይ ምዕራፍ ገንፂልኩም እንድሕር ኣንቢብኩም፣ ምንዝርና ኣብ ሰብ ቆሮንጦስ ብዙሓት ጣዖታት የምልኹ፣ ብምንዝርና ዝምለኽ ጣዖታት የምልኹ ስለ ዝነበሩ፣ ምንዝርና ዋላ ሓንቲ ይኮነ ንዓኣቶም። ሴክስ ንዓኣቶም ዋላ ሓንቲ ይኮነ። ኣብ ቅድሚ እግዚኣብሔር ግን ሴክስ ክቡር እዩ። ትፈልጡ ዲኹም ኣብ ምድሪ ኤሮጳ ሴክስ ንኹሉ ብልሽውሽው ርኽሰት ሕውስውስ ኣቢሎሞ ከም ዘለዉ፣ ናይ ኣጋንንቲ መንፈስ ናይ ኤሮጳን ንኣሜሪካን ገዚኡ ዘሎ፣ መንእሰያት ብርኽሰት ክበላሸው ኖርማል ኮይኑ ክሳዕ ዝረኣዮም፣ መጽሓፍ ቅዱስ ግን ከምኡ ኣይብልን። ሓደጋ ኣለዎ እብለካ ኣለኹ፣ ሓደጋ ኣለዎ እብለካ ኣለኹ። ተጠንቀቕ ኣታ መንእሰይ፣ ተጠንቀቒ ኣቶም ኣብ ሓዳር ዘለኹም ሰብ ሓዳር፣ ጥንቁቓት ኩኑ። ዘለናዮ ዘመን ሓደገኛ ዘመን። ሰብ ቆሮንጦስ እንታይ ነይሮም? ጣዖት የምልኹ ነይሮም። ስምዑ፣ ዓመፀይ ንመንግስቲ ኣምላኽ ኣይወርስዋን እዮም ኢሉ። ኣይትስሓቱ፣ ኣመንዝራታት፣ መምለኽቲ ጣዖት፣ ዘመውቲ፣ ሕንቁቓት፣ ግብሪ ሰዶም ዝገብሩ፣ ሰረቕቲ፣ ስሱዓት፣ ሰካራት፣ ተጻረፍቲ፣ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ገሊኹም ከኣ ከማታቶም ነርኩም፣ ቅድሚ ናብ ወንጌል ምምጻእኩም፣ ቅድሚ ናብ ክርስቶስ ምምጻእኩም። ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽናን ተሓጺብኩም፣ ተቐዲስኩም፣ ጸዲቅኩም ኢኹም። ስለዚ ናብ ክርስቶስ ምስ መጻና ብደሙ ይሓጽበና፣ ብመንፈሱ ይሓጽበና፣ ብናይ ስሙ ስልጣን የናግፈና። ሓራ ንወፅእ፣ ንሕፀብ፣ ንቕደስ፣ ንጸድቕ ከዓ። እግዚኣብሔር ይመስገን። እሞ ኩሉ ተፈቒዱለይ ኣሎ፣ ሓራ እየ ወፅየ ኢሎምሲ ሽዑ እንታይ ይገብሩ እዮም? ኩሉ ተፈቒዱለይ ኣሎ፣ ኩሉ ግን ኣይጠቅምን እዩ። ኩሉ ተፈቒዱለይ ኣሎ፣ ኣነ ግን ሓደ ነገር እኳ ክመልከኒ ኣይሓድጎን እዩ። ሎሚ ኣብ ፖርኖግራፊ እናረኣዩ ክሳዕ ዝመልኮም ክወፁ ክሳዕ ዘይክእሉ ኣብኡ ተዘፊቖም ዝተረፉ መንእሰያት ቁፅሪ የብሎምን። ስማዕ እብለካ ኣለኹ እታ መንእሰይ፣ ስምዒ እብለኪ ኣለኹ ኣብቲ በዓልቲ ሓዳር፣ ኣታ በዓል ሓዳር። ስማዕ፣ ሓደ ነገር እኳ ክመልከኒ ኣይሓድጎን እየ። ብልዒ ንኸብዲ ኢሎም ሽዑ ረእይዎ እቲ ነውሪ፣ እቲ ብሎጂክ ዝመስል ወይ ድማ ግቡእ ብዝመስል ኣዘራርባ ገይሮም ናበይ ክመፁ ከም ዝደለዩ። ብልዒ ንኸብዲ፣ ከብዲ ኸዓ ንብልዒ እዩ ኢሎም። እዚ ናይ ግሪኻውያን ኣገባብ ኣዘራርባ እዩ፣ ሎጂክ እዩ። ብልዒ ንኸብዲ፣ ብልዒ ሲ ንኸብዲ፣ ከብዲ ኸ ንብልዒ። ብልዒ ኣሎ ኣብዚ። እዚ ብልዒ እዚ ነዚ ከብዲ እዩ ተፈጢሩ። እዚ ከብዲ ኸ ነዚ ብልዒ እዩ ተፈጢሩ። ጽቡቕ፣ ሓቂ ዘለዎ መስል። ብኡ ቢሎም ናበይ ድዮም ክኸዱ? ብልዒ ንኸብዲ፣ ከብዲ ኸዓ ንብልዒ እዩ። ኣምላኽ ግና ነዝን ነትን ከጥፍኦም ኢልዎም ሽዑ ጳውሎስ። እቲ ምሳሌኹም ጽቡቕ እዩ። ክልቲኦም ግን ክጠፍኡ እዮም። ስጋ ንጎይታ፣ ጎይታ እውን ንስጋ እዩ እምበር ስጋስ ንምንዝርና ኣይኮነን። እንታይ ድዮም ክብሉ? ክጎርሑ። ብልዒ ንኸብዲ እንተ ደኣ ኮይኑ፣ ከብዲ ኸዓ ንብልዒ እንተ ደኣ ኮይኑ፣ ኣምላኽ ናይ ጾታ መራኸቢ ፈጢሩለይ ዘሎ ድማ እዚ ናብታ ሰበይቲ፣ እታ ናይታ ሰበይቲ ድማ ናብዚ ኢሎምሲ ድላዮም ንኽገብሩ። ሰብ እኮ ጎራሕ እዩ። ሓደገኛ ዝኾነ ፍልስፍና፣ ግጉይ ፍልስፍና። ሎሚ ስምዒትካ ዝበለካ፣ ድልየትካ ዝበለካ ግበር ዝብሉ ፍላስፋታትን መማህራንን ኣብ ምድሪ መሊኡ፣ ፈላጣት ኢና ዝብሉ ዘይፈላጣት፣ ስልጡናት ኢና ዝብሉ ዘይስልጡናት ንምድሪ ኸዲኖማ። እቲ ግሩህ ህዝቢ ድማ ጥዑይ ዝዛረቡ ዘለዉ መሲልዎ ስቕ ኢሉ ብሸለልትነት ኣብ ህይወቱ ጉድኣት የምጽእ። ትፈልጡ ዲኹም ምንዝርና ፍርዲ ኣለዎ። ኣብ ተሰሎንቄ ዘንበብኩሞ ሰሚዕኩም ዶ? ኣብ ቀዳማይ ተሰሎንቄ 4ይ ምዕራፍ ዘንበብክዎ ሲ ሰሚዕኩምኒ ዶ? ሰሚዕክኒ ዶ? እንታይ ኢሉ? ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ ነፍሲ ወከፍ ንሰበይቲ ኪዳኑ ብቅድስናን ክብርን፣ ቅድስና ኣብ ሓዳር ቅድስና፣ እቲ ርክብ ስጋ በቲ ግቡእ ከም ግቡእ ብንጽህና ብቅድስና ርኽሰትን ነውርን ብዘይብሉ ብኽብሪ ኸዓ ምሕላይ ክፈልጥ እዚ ፍቓድ ኣምላኽ እዩ። እምበኣርሲ ንቅድስና እምበር ንርኽሰት ኣይጸውዓናን እግዚኣብሔር እሞ ብኹሉ ነገር እዚ ኣምላኽ ሕነ ዝፈዲ ስለ ዝኾነ ሕነ ይፈዲ። ከመይ? ብክርስቶስ ብደሙ ምስ ዓደገኒ፣ ምስ ዓደገካ፣ ምስ ዓደገኪ እቲ ኣካላት ስጋኻ በቲ ክቡር ካብ ወርቅን ብሩርን ዝበልጽ ምስኡ እኳ መዳርግቲ ዘይብሉ ናይ ሰማይ ክቡር ደም ገይሩ ዝዓደገካ ነዚ ኣካል ክርስቶስ ወሲድካ፣ ነዚ ኣካል ክርስቶስ ወሲድኪ ኣካል ኣመንዝራ፣ ኣካል ርኽሰት ትገብሮ ይቐጽዓካ። ኣብ ገዛእ ንብረትካ ኣይኮነን፣ ኣብ ገዛእ ንብረቱ ትብድል ስለ ዘለኻ ይቐጽዕ እግዚኣብሔር። ስለዚ ስጋ ንጎይታ፣ ጎይታ እውን ንስጋ እዩ እምበር ስጋስ ንምንዝርና ኣይኮነን። ኣምላኽ ድማ ከምቲ ንጎይታና ዘተንስኦ ንዓና እውን ብሓይሊ ከተንስኣና እዩ። ክትንስእ እዩ ስጋ እዚ። ስለዚ ብቅድስና ንሓልዎ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? ብዋጋ ዝዓደጎ፣ ህይወቱ ከፊሉ ዝዓደጎ። እምበኣርሲ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? እቶም ክልተ ሓደ ስጋ እዮም ዝኾኑ። ብሁል እሞ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? ትፈልጡ ዲኹም? ብኡ ቢሉ ዝኣቱ ነገር ኣሎ። ናብ ውሽጥኻ ተኣቱ ንሳ፣ ናብ ውሽጣ ተኣቱ ንስኻ። ሽዑ ብኡ ዝመሓላለፍ ዘይትፈልጦ ነገራት እውን ኣሎ። ርኹስ ሕማም ብኡ እዩ ዝሓልፍ። ርኹስ መንፈስ ብኡ እዩ ዝሓልፍ። ናይ ሞራል ውርደት ድማ ኣብ ክልቴኻ ይገጥም። እቶም ክልተ ሓደ ስጋ እዮም ዝኾኑ። ብሁል እሞ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። ትወሃሃድ። ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ኣብ ስግኡ ብወፃኢ እዩ። ክትሰርቕ ከለኻ ብወፃኢ ካብ ስጋኻ እዩ። ካልእ ኩሉ ብወፃኢ እዩ። ዝምንዝር ግና ኣብ ገዛእ ስግኡ፣ ኣብ ገዛእ ስግኡ ናይ መን? ናይ ክርስቶስ እዩ ሓጢኣት ዝገብር። እምበኣር ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ዶ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ኣነ ናይ ርእሰይ ኣይኮንኩን። ንስኻኸ? ንስኺኸ? ከም ድላይካ ክትከይድ ኣይትኽእልን ኢኻ። ኣብዚ ነውሪ ዝበዝሖ ዘመን ኣስተውዕል እብለካ ኣለኹ። ኣስተውዕል ኣሎ እብለኪ ኣለኹ። ፍርዲ ኣለዎ፣ መቕጻዕትኻ ኣለዎ። እዚ ግጉይ ፍልስፍና ኣብ ምድሪ ኤሮጳ ተነዚሑ ዘሎ፣ ብሸለልትነት ህሩግ ኢልካ ተኣትዎ፣ ህሩግ ኢልካ ተኣትውዮ፣ ኣብ ሽግር ተኣቱ። ሓቅነት ዝመስል ዘሎ ፍልስፍና ግና ዘይብሉ ሓሶት ይብላ ኣለኹ። ንጽህና ሴክስ ንእግዚኣብሔር እምበር ወይ ከዓ ነቲ ብጫይካ ትምርዓዎ፣ ነቲ ብጫይኪ ትምርዓውዮ እምበር ከም ድላይካ ጌርካ ዘይእሙን ኮይንካ ዓመፅ እኳ እዩ። ኣብ ካልኦት ዓሚፅካስ ድሓር ካልእ ክትደሊ ዲኻ? ኣብ ካልኦት ወፊኽዮስ ንኻልእ ክትደሊ ዲኺ? ዘይእሙንነት እዩ ዘመልክት እዚ። እምንቲ ኮይንክ ጽንሒ፣ እሙን ኮይንካ ጽናሕ እብለካ ኣለኹ። እግዚኣብሔር ተመስገን ይኹን። እምበኣር ይብላ ኣሎ፣ ፍቓድ ኣምላኽ እዚ እዩ። እንታይ? ቅድስናኹም። ምቕዳስ ማለት እንታይ ማለት? ምፍላይ፣ ተፈለ፣ ውፃእ። ከም ኩሉ ሰብ ዝገብሮ ኣይትግበር። ዓርከይ፣ መን እዩ ዓርክኻ? ቅዱስ ዕርክነት እንተ ደኣ ዘይኮይኑ፣ እቲ ጉጉይ ዕርክነት ናብ ጉጉይ ልምምድ የእትወካ እዩ እሞ፣ መን እዩ ብጻይካ? መን እዩ መዓዲኻ? መን እዩ መኻሪኻ? ምስ መን ትኸይድ? እንታይ ተንብብ? እንታይ ትሰምዕ? እዚ ወሳኒ እዩ። እምበኣር ኣቱም ሰብ ኪዳን ብንጽህና ብኣኽብሮት ነንስኹም እናሓለኹምለን፣ ብንጽህና ክትሕዝወን እምበር ከይትዕምፅወን ከይተርክስወን ነግረካ ኣለኹ። ንስኺ እውን ከምኡ ብዘይተገብአ ኣገባብ ብዘይተቐደሰ መንገዲ ነውሪ እንተጌርካ ንእግዚኣብሔር ኢኻ ትብድሎ ዘለኻ፣ ንእግዚኣብሔር ኢኺ ትብድልዮ ዘለኺ። እምበኣር መውስቦ ንቅድስና፣ መውስቦ ክቡር እዩ ኢሉ ኣሎ። ዕብራውያን 13:4፣ እቲ መደቀስ ኣሚን፣ እቲ ሓቢርኩም ብእምነት እትድቅስሉ ድማ ዘይረኸሰ ይኹን። እግዚኣብሔር ተመስገን ይኹን። ሎሚ ጸጋ ጸጋ እናበሉ ከም ድላዮም ዝመላለሱ ንእግዚኣብሔር ዘይውክሉ ቤት ኣምላኽ ክህልዉ ስለ ዝኽእሉ ንዓኻ ዛረበካ ኣለኹ፣ ንዓኺ ዛረበካ ኣለኹ። እምበኣር ዝሰምዕ ተጠንቂቑ ይስማዕ። እግዚኣብሔር ኣይተለወጠን፣ ቃሉ ድማ ኣይተለወጠን። ብቅድስና ንመላለስ። እግዚኣብሔር ይመስገን። እምበኣር እዚ ፈሊጥና ናብራና ኩሉ ቅዱስ ክኸውን ይድለ ኣሎ። እንታይ ኢሉ ሽዑ ኣብ ቁፅሪ 6ን 7ን ኣብቲ ጥቓ መወዳእታ፣ እግዚኣብሔር ብኩሉ ነገር እዚ ሕነ ዝፈዲ ስለ ዝኾነ ንሕና እውን ቀደም ከም ዝበልናኩም ዝመስከርናልኩም ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ብቅድስና ስለ ተመላለስካ፣ ብቅድስና ርእስኻ ስለ ዝሓለኻ፣ ዘናሽወካ እንተኾይኑ ወይ ድማ፣ ንሓብትኻ ትብለጸላ እንተ ደኣ ኾንካ ናብ ካልእ ብምኻድ፣ ንስኺ ድማ ንሱ ብዘይፈልጦ መንገዲ፣ እዚ ነውሪ እዩ፣ ዓመፅ እዩ። እንታይ ኢሉ? ስለዚ እቲ ዝንዕቕ ንበዓልቲ ኪዳኑ ዝንዕቕ፣ ንበዓልቲ ኪዳና ትንዕቕ፣ እቲ ዝንዕቕ ነቲ ንኣኻትኩም ድማ ቅዱስ መንፈሱ ዝሃበ ኣምላኽ እዩ እምበር ንሰብ ኣይኮነን ዝንዕቕ ዘሎ። ስለዚ ኣምላኽ እዩ ብቅድስና ክንነብር ጸዊዕና። እሙን ኮይንካ ንበር፣ እምንቲ ኮይንኪ ንበሪ። እግዚኣብሔር ተመስገን ይኹን። እምበኣር ቅድስናኹም ይዕበ፣ ቅድስናኹም ይብዛሕ። እግዚኣብሔር ይመስገን፣ ክብሪ ንስሙ ይኹን። እምበኣር መውስቦ እዚ ምዃኑ ፈሊጥኩም ብንጽህና ተመላለሱ። ፖርኖግራፊ ዝበዝሓሉ ዘመን እንታይ ድዩ ዝብል ዘሎ? ነፍሲ ወከፍ ካብ ምንዝርና ክትርሕቁ እሞ፣ እታ ምንዝርና ትብል ፖርኒዮ ካብ ዝብል ናይ ግሪክ ቋንቋ ፖርኖግራፊ ዝብል ቃል ይህበና። ነውሪ፣ ቅለት። ዘገርም እኳ እዩ እዚ ዘመን እዚ ዘሎ። ብዙሓት ደሓን ኣለዉ እናበልካዮምሲ ኣብ ገለ ነውሪ ኮፍ ኢሎም ብዓይኖም ብዝኣተወ ዘይነበሮም ህይወት፣ ዘይነበራ ህይወት ዘምፅኡሲ ክንደይ ድዮም ዘለዉ ሎሚ? ኣታ ህዝቢ ተጠንቀቕ። ከመይ ብጥንቃቐ ከም ትመላለስ ተመልከት። ብምሉእ ምድሪ እሾኽ ተዘሪእዎ ኣሎ። ከመይ ጌርካ እሾኽ ከይወግኣካ ብጥንቃቐ ከም ትመላለስ ኣስተብህል። ኣብ ኤፌሶን እንታይ ድዩ ኢሉ ዘሎ? ኤፌሶን ምዕራፍ 5 እንታይ ኢሉ ኣሎ? ከመይ ብጥንቃቐ ከም ትመላለሱ ተመልከቱ ኢሉ። 5ይ ምዕራፍ ቁፅሪ 15ን 16 እንታይ ድዩ ዝብል? እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ተገሪህካ ኣይትመላለስ። ተገሪህካ ኣይትተዓራረኽ። ተገሪህካ ኣይትጠውቕ። ኣብ ኢንተርነት፣ ኣብ ሞባይል፣ ኣብ ኣይፎን ወይ ኣይፓድ ወይ ኣብ ኮምፒውተር ከይትስሕት እብለካ ኣለኹ። ተጠንቀቕ እብለካ ኣለኹ። እዚ ተጠንቀቕ ዝብል ቃል ኣብዚ ጥራይ ድዩ ዘሎ? ኣብ ኩሉ ብጥንቃቐ ክንመላለስ ጽሒፉ ኣሎ። ቲቶስ ከ? ቲቶስ እውን እንታይ ኢሉ? ኣብ ቲቶስ መልእኽቲ ጳውሎስ ናብ ቲቶስ እንታይ ኢልዎ? ብጥንቃቐ ክንመላለስ ብኩሉ ወገን ተጻሒፉልና ኣሎ። ቲቶስ ምዕራፍ 2 ቁጽሪ 11 ክሳዕ 14 እንተንቢብኩሞ፣ ኣነ ግን ኣብቲ ማእከል ዘሎ ከንብቦ። ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐ ብጽድቂ በምልኾ ክንነብር እቲ ጸጋ ይምህረና ኣሎ። ጸጋ ኣምላኽ ግደፍ እናበለካ፣ ግደፍ እናበለኪ፣ ተጠንቀቕ እናበለካ፣ ብሸለልትነት ትመላለስ፣ ትጠፍእ፣ ትጠፍኢ። ብዙሓት እዮም ጠፊኦም ዘለዉ እሞ፣ እዚ ንማዕዳ ይኹንኩም፣ መውስቦ ንቕድስና። ንምንታይ ጸዊዕና ጎይታ? ከካብ ዝነበርናዮ ከም ሓደ ክቡር ጸዋዒ በዓል ስልጣን ኮይኑ፣ "ንዑ ውጹ" ኢሉ ክጽውዓና ከሎስ፣ ንቕድስና፣ ንምርቓ፣ ንምስጋና፣ ደግነቱ ኸነውሪ፣ ኣርኣይኡ ክንስዕብ፣ ነዚ ጸዊዕና። ነቲ ጸውዓና ንዕኡ ናብቲ ሰማያዊ ጽውዓና ዝተባሃልና ብጎይታ ንመላለስ። እግዚኣብሔር ይባርኩም። ኣሜን። እምበኣር ንሕሙማት ክጽልየ፣ ዘይቲ ሒዝኩም ኣብ ዘለኹም ሰንበሉ ዓይንኹም፣ ብምሉእ ልብኹም ኣብ እግዚኣብሔር ተወከሉ እሞ ክንጽሊ ኢና። እግዚኣብሔር ኣምላኸይ፣ ንዓኻ ተጸብዮም በዚ ሰዓት እዚ ሰማይን ምድርን ኣይድርተካን እዩ፣ ኣይውስነካን እዩ እሞ፣ ኣብ ዘለኽዎ ኣለኻ ኢሎም ብሽምካ ኣሚኖም ኣብቲ ዝሕሞም ኢዶም ዘንበሩ፣ ንዘመናት ዝሕመሞም በኢየሱስ ክርስቶስ ስም ተነቐላታ ሕማም ውፃእ። ብኣጋንንቲ ተዘራእካ ዘርኢ ኣቦ ዘይተኸሎ ተኽሊ ካብ ስሩ ክብንቆስ እዩ ኢልዎ ዘሎ ኣብ ማቴዎስ 15። በኢየሱስ ካብ ሱርካ ተበንቆስ። ነታ ኦም ፍረ ዘይብላ ከም ዝረገማ በኢየሱስ ረግመካ ኣለኹ። ንቐጽ፣ ሕረር፣ ንደድ። ከረን ኮይንካዮም፣ ከቢድካዮም ዘለኻ በኢየሱስ የግዕዘካ ኣለኹ። ብስልጣን ወዲ ኣምላኽ ውፃእ። ካብ ደሞም ውፃእ፣ ካብ ኣዒንቶም ውፃእ፣ ካብ ኣእዛኖም ውፃእ፣ ካብ ርእሶም ውፃእ፣ ካብ ማህፀን ውፃእ፣ ካብ ኣካላቶም ውፃእ፣ ካብ መዓናጦም፣ ካብ ሳምቦኦም ውፃእ፣ ካብ ደሞም በኢየሱስ ተጸረግ። ኪድ ልቐቆ። መርገም ዘበለ ይሰበር። ኣርዕቶም ሕምሽሽ ይበል። ዘድነኖም በኢየሱስ ይሰበር። ቅንዕ በሊ፣ ቅንዕ በል። ብስም የሱስ ተፈወስ፣ ተፈወሲ። ብሽም የሱስ ተናገፍ፣ ተናገፊ። ኣብ ከብድኹም ብብልዒ ብመስተ፣ በስማትኩም፣ ብስእሊ፣ ብጸጉሪ፣ ብኽዳን ተደግመ ዘበለ በኢየሱስ ይሰብሮ ኣለኹ። ኪዳን ተኣታቲኹሞ ዝነበርኩም ኩሉ ተነስሕሉ። ንእግዚኣብሔር ዘጉሃኹሞ ናብ ጠንቋሊ ዝኸድኩሞ ይቕረ በለለይ በሉ። ብሽም የሱስ ክርስቶስ ጠንቋሊ ዝገበሮ፣ ኣስማተኛ ዝገበሮ በኢየሱስ ካብ ህይወቶም ይፍረስ። ኣቦ ስለ ዝፈወስካዮም፣ በቲ ሓያል ስም የሱስ ስለ ዘናገፍካዮም የመስግነካ ኣለኹ። ደሊኹም ሰኣንዎ፣ ተስኡ፣ ዓራትኩም ኣንጽፉ፣ ተመርመሩ፣ የብልኩምን። ኤድስ ኪድ ተመንቆስ ተጸረ ካብ ደሞም። ካንሰር ሕረር እብለካ ኣለኹ ብሽም የሱስ። ኣሜን።